ዕዙዝ ሰላምታና ንዓኻትኩም ይኹን። ከመይ ትቐንዩ? ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና፣ ሓደ ካብ ኣካል መደባትና ዝኾነት መርዓት ሓንቲ መዓልቲ ዘርእስታ ብያሲን ሳልሕ ያኒ ዝተደርሰት ልቦለዳዊት ዛንታ ኣብ ናይ ሎሚ ትሕዝቶና መበል 15 ክፋላ ሒዝናልኩም ቀሪብና ኣሎና። ከም ወትሩ ንምክትታልኩም ብኣኽብሮት እናዓደምናን ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልናን ናብ ምሉእ ትሕዝቶኣ ነስግረኩም። ኣቶ ዘሙይ ንሄለን ብምንታይ መንገዲ ኣትዩ ድሌቱ ይረክብ ኣብ ሓሳብ ካብ ዝጽመድ ነዊሕ ገበረ። ሓገዛቱ ኣብ ልዕሊ ሄለን እናዘየዶ ኸደ። እታ መዓልቲ ንሱ ኣብ ስራሕ ስለ ዘምስየ ንሄለን ገዛኣ ቅድሚ ምብጽሑ እንተኽኢሉ ኣብ ኦፊሱ፣ እንተዘይኮይኑ ድማ ኣብ ገዛኣ እቲ ዝደልዮ ክፍጽም ክሓባብላ ምስ ነብሱ ተላዘበ። ድሕሪ ብዙሕ ምሕሳብ ኣብ ሓደ መደምደምታ በጺሑ ሰዓት ምዕጻው ክጽበ መረጸ። ሰዓት ምዕጻው ኣኺሉ ሰራሕተኛታት ዘዝግበአን ሰሪሐን በብሓደ ወጻ። ኣቶ ዘሙይ ኩለን ከም ዝኸዳ ምስ ኣረጋገጸ ነቲ ትካል ጽቡቕ ገይሩ ብውሽጢ ዓጸዎ። ሄለን እዚ ክገብር እንከሎ ኣብ ሽንቲ ቤት ስለ ዝነበረት ኣፍልጦ ኣይነበራን። ካብ ሽቓቕ ምስ ወጸት እንትርፎ ንሳን ኣቶ ዘሙይን ኣብቲ ትካል ሰብ ከም ዘይነበረ ኣረጋገጸት። ኩለን መሳርሕታ ከይደን ጸንሓኣ። ኣቶ ዘሙይ ክልተ ፓኒኖ ምስ ልስሉስ መስተ ቀሪቡ ኣብ ኦፊሱ ጸንሓ። እታ ነገራቱ ዘይተረዳአ ሄለን፣ "ኣቶ ዘሙይ ንኺድ እባ? ንገዛ ደይኮንካን ደኣ ኣብዚ ትድረር?" ከምኡ ጠባይ ሪኣትሉ ስለ ዘይትፈልጥ። "ሓቅኺ፣ በዓልቲ ቤተይ ገይሻ ስለ ዘላ ኣብዚ ክድረር መሪጸ። በይነይ ክበልዕ ጽቡቕ ስለ ዘይኮነ ንኽልቴና እየ ከማን ኣምጺኤ። ንደረር እሞ ክንከይድ።" ኮፍ ኢላ ምስኡ ክትበልዕ ነገራ። ሄለን ብዘይ ዝኾነ ምጥርጣር ኮፍ ኢላ ካብቲ ዘምጽኦ ፓኒኖ ሓንቲ ወሲዳ ከብዳ መለት። በብወገኖም ዝሓዝዎ ፓኒኖ ወድእዎ። ኣቶ ዘሙይ ክሳብ ሽዑ ሓሳቡ ብጽቡቕ ይኸደሉ ከም ዝነበረ ኣረጋገጸ። ካብ ካዝና ብዝሕ ዝበለ ባጤራ ናቕፋ ኣውጺኡ ኣብ ጣውላ ኣንበረ። ነቲ ኩነታት ሄለን ብስቕታ ጥራይ ትዕዘቦ ነበረት። ኣቶ ዘሙይ ካብ መንበሩ ተንሲኡ ብድሕሪ ሄለን ቆይሙ ኣብ እንግድዓኣ ተንኪፉ ዘረባ ጀመረ። "ሄለን፣ ከም ሰራሕተኛይ ኣዝየ ዘኽብረኪ፣ ከምኡ ድማ ይኣምነኪ ኸኣ። እዚ ሕጂ ካባኺ ዝሓቶ ሕቶ ከም ዘይትኣብይኒ ርግጸኛ እኳ እንተዘይኮንኩ፣ ሓቲተ ክረኽቦ ስለ ዘለኒ ግና..." ዘረብኡ ኣቋሪጹ ብድሕሪኡ ኮይኑ ጠመታ። ክብሎ ዝደለየ ዘይተረድኣ ሄለን ዘረብኡ ኣንጠልጢሉ ምግዳፉን ብትኹረት ክዕዘባ ምጅማሩን ነብሳ ናይ መጠንቀቕታ ደወል ከስምዓ ተፈለጣ። "እንታይ እዩ ካባይ ዝድለ ዘሎ ኣቶ ዘሙይ?" ከብርሃላ ደለየት። "ከም ዝበልኩኺ ሰበይተይ ገይሻ እያ ዘላ። ሰበይቲ ዝለመደ ሰብኣይ ድማ ብዘይ ሰበይቲ እንታይ ከም ዝኸውን ጽቡቕ ጌርኪ ትፈልጢ ኢኺ። ስለዚ..." እናበለ ነተን ዘውፅአን ገንዘብ ናብ ጥቓ ኣቕረበን። ሄለን ካብ ዝፈርሐቶ ኣይወፀትን። ኣቶ ዘሙይ ዝደልዮ ዘሎ ቆብ ኣበለቶ። "እውይ ኣቶ ዘሙይ፣ ጓልካ ዝኣክል ከመይ ጌርካ ከም ዝተሓስብ ኣብ ልዕለይ?" እንታይ ከም ትገብር ኩሉ ሕርብት በላ። ዝሓታ ዝነበረ ሕቶ ልዕሊ ዓቕማ ጥራይ ዘይኮነ፣ ተፈቲና ክብረ ንጽህናኣ ዘጥፍኣትሉ ብምንባሩ ዓቕላ ጸበባ። "ንሱ ጸገም የብሉን ሄለን። ነዛ ሓንቲ መዓልቲ ጥራይ ጸገመይ እንተተረዲእክለይ፣ እዚ ምስጢር ኣብ ክልቴና ክቕበር ቃል ይኹነኒ። በጃኺ ሄለን። እዘን ገንዘብ 20,000 ናቕፋ እየን። ንዓኺ እየን ሓዝየን።" ንሓንቲ ርክብ ብዘይተኣደነ ገንዘብ ነብሳ ክረክብ ኣስድዓ። ሄለን ወላ ሓንቲ ከይመለሰት፣ ኣቶ ዘሙይ ኣብ ልዕሊኣ ቆይሙ መልሳ ክሰምዕ ነዊሕ ሓሰበት። እቲ ተቐሪቡላ ዝነበረ ግንዖ 2 ዓመት ሰሪሓ ትረኽቦ ነበረት። ኣብ ቁሩብ ደቓይቕ ክትረኽቦ ሕልናኣ ክብረታ ኣሕሊፋ ከተረክብ ደፋፍኣ። ግን ውዕለትካ ከቢዱኒ። መሊስካ ድማ ዘይስከሞ ዕዳ ተሰክመኒ ኣለኻ ኣቶ ዞሚ። እንታይ ከም እትብል ሓርበታ። ሓሳባ ምጥርናፍ ኣቢዋ ልኽት በለት። ኣቶ ዞሚ ሄለን ፎኸስ ብምባላ ከበሮ ሓምሃም ሃረመ። እቲ ምሕር ዝተሃንጠየ ሰውነታ ክረክብ ኣፍ ደገ ከተርሕወሉ ኣብ ቀረባ ከም ዘላ ኣረጋግጸ። ስክፍታኣ እንታይ ምዃኑ ክፈልጥ ድማ ተሃወኸ። ግን እንታይ ሄለን? ድሓር ከኣ እዚ ግቡእኺ እምበር ከም ካልእ ኣይትቑጸርዮ። በስ ነዛ ሓንቲ መዓልቲ ጥራይ ኣካልኪ ክፈትለይ፣ ክልቴና ድማ ተረባሕቲ ንኸውን እናበለ ቀጠልያ መብራህቲ ተወሊዕሉ ጸደፍደፍ በለ። ሄለን ድንግልና ብዓመፅ ጠፊኡ ስለ ዝነበረ ዝጠፍእ ካልእ ድንግልና እኳ እንተዘይነበራ እቲ ከም ወላዲኣን ኣስራሒኣን ነብሳ ክዕንድረሉ ምፍቃዳ ቃንዛ ሕሉፍ ውሽጣ ክበልዓ ተፈለጣ። ኣብቲ ስራሕ ምኩርቲ ብዘይምንባራ ኣብታ ኣቶ ዘሙይ ኣብ መሬት ዘንጸፎ ብሕቋኣ ተጋዲማ ክሳብ ወዲኡ ካብ ነብሳ ዝወርድ የዒንታ ዓሚታ ተጸመመት። ኣቶ ዘሙይ ኣብ ልዕሊኣ ደይቡ ክምነዮ ዝሓገየ ኣካላት ሄለን መጀመርን መወድእን ክሳብ ዝጠፍኦ ኾነ። ወዲኡ ካብ ነብሳ ምስ ተላዕለ ከቢድ ጽዕነት ከም ዝተኣልየላ ብዕምቆት ኣስተንፈሰት። እቲ ቅድሚ ቁሩብ ደቓይቕ ዓይና መሊኣ ትጥምቶ ዝነበረት ዘሙይ ዓይና መሊኣ ክትጥምቶ ኣሕፈራ። ድሕርታ ፍጻሜ ብዝወሰደቶ ስጉምቲ ተጣዕሰት። ኩሉ ድሕሪ ማይ ኮና። ተቐላጢፈ ክዳና ለቢሳ ገዛኣ ክትከይድ ተሃወኸት። እንተወዲእና ንኺድ ዶ ዘሙይ? ነብሳ ምርግጋእ ስኢና ንስሙ ዝንጥል ኣቢላ ጸዋዓቶ። ኣቶ ዘሙይ ብዝረኸቦ ዓወት ገጹ ተኾልዐ። እወ፣ ክንከይድ ንኽእል ኢና። ረማሲሱ ዘይጸገቦ ነብሳ ቀሪቡ ዳግማይ እናዳህሰሰ። ድሕሪ ሰለፋ ኮይኑዋ ማንም ወዲ ተባዕታይ ደፊሩ ተንኪፍዎ ዘይፈልጥ ነብሳ ብኣቶ ዘሙይ ምድፋሩ መመሊሱ ክቐርባ እንከሎ ብጣዕሳ ትሕመስ ነበረት። በጃኻ ንኺድ። ካብ ቅድሚኡ ክትርሕቕ ተሃወኸት። ቀዲማቶ ናብ ማዕጾ ምርሐት። ኣቶ ዘሙይ ኣንበሳ ከም ዝቐተለ ትዕነን ኢሉ ሰዓባ። ድሕሪ ዝተወሰነ ደቓይቕ ሄለን ኣብ ገዛውታ በጽሐት። ተቐላጢፋ ብምውራድ ቻው ከይበለቶ ዘብዘብ እናበለት ካብ ቅድሚኡ ተኸወለት። ብዝፈጸመቶ ስሕተት እናተበሳጨወት ገዛ ኣተወት። ናይ ካልእ እናጸላእኩስ ናበይ? እንታይ ዓይነት ቁርስስ ዕድል እዩ እዚ? እውይ! እናበለት ኮቦርታ ተሸፊና ብዝፈጸመቶ ዝሙት ኣምሪራ በኸየት። እቲ ገንዘብ ሓዊ ኮይኑ ከቃጽላ ተመነየት። ምሒር ብኽያት ርእሳ ተረውተሮ ኣበላ። ተንሲኣ ክልተ ፓናዶል ናይ ቃንዛ ነናይ 100 ግራም ቅሒማ ርእሳ ብመንዲል ኣሲራ ተዓምጺጻ ጎቦ ኾነት። ክድቅስ እኳ እንተበለት ዝፈጸመቶ ተግባር ኣብ ዒንታ እናተመላለሰ ድቃስ ከልኣ። ድሕሪ ክንደይ ቃልሲ ግን ኩሉ ሰውነታ ምስ ደኸመ ደቀሰት። ሙሉእ መዓልቲ ድቅስ ውዒላ ምስ ጠመየት ተንሰት። ብኽንደይ ሓይሊ ዝሰራሓቶ ጸብሒ ንኽትበልዖ ኣይኮነን ክትርእዮ እውን ጸላኣቶ። ኣቶ ዘሙይ ዝፈጸሞ ናብ ኣደባባይ ዝዘርዎ ዘሎ ኮይኑ እናተሰምዓ ውሽጣ ፍርሒ ተኻዕዎ። ደገ ከይትወጽእ ዋላ ተሰከፈት። ኩሉ ሰብ ዝገበረቶ ፈሊጡ ሸርሙጣ ዘማዊት እናበለ ዘዋረዳ ኮይኑ ተሰምዓ። እዘን ነፍሰን ሸይጠን ዝነብራሲ ነዚ ነውሪ ስራሕ ከመይ ኢለን እየን ዓጊበናሉ ዝኸዳ? እሞ ድማ ምስ ብዙሓት ዝሙት እናፈጸማ? ውሽጣ እልቢ ዘይብላ ሓሳባት እናምጽአ ሰላማ ዘረጎ። ስራሕ ካብ ዘይተኣቱ ሳለስታ ቁጸረት። ኩሉ ድማ ብሓደ ረፍዲ ኣጽሊእዋ ነበረ። ኣቶ ዘሙይ ዘለዎ ገዛ ኣይኮነን ዝሓለፎ መንገዲ ክትረግጽ ፈቓደኛ ኣይነበረትን። በንጻሩ ኣቶ ዘሙይ ሄለን ክትመጽእ እሞ እቲ ሓንሳብ ዝጠዓሞ ዕሸል ሰውነታ ከስተማቕሮ ተሃንጠየ። ኣካላት ሄለን ፍሉይ ላዛ ዝተዓደለ ኮይኑ ተሰምዖ። ሓንሳብ ስለ ዝደፈርክዋ ካልኣይ ክረኽባ ጸገም የብለይን። ሙሉእ ርእሰ ተኣማንነት ገይሩ ኣብ ልዕሊ ሄለን ከም ድላዩ ክሕምብጥ ዝኽልክሎ ከም ዘየለ ንነፍሱ እመና። በታ ንመወዳእታ ግዜ ነብሳ ዝረኸበላ ምሸት ኣቢላ ንስራሕ ብዘይ ምምላሳ ብዙሕ ኣይተሓሳሰቦን። ምኽንያቱ ገጸይ ክትርኢ ድፍረት ስለ ዘይትረክብ እያ ጠፊኣ ዘላ ኢሉ እኳ እንተተጸናንዐ፣ ብዝወጸቶ ከይትጠፍእ እሞ እቲ ሓንሳብ ዝጠዓሞ ከይኩለፎ ግን ሰግአ። ካብዚኣ ወላ ሓደ ውላድ እንተረኺበ ከይተረድኦ ከይደቀሰ ክሓልም ጀመረ። ማናጀር ጌሹ ስለ ዝነበረ ኣቶ ዘሙይ ባዕሊኡ ትካሉ ከመሓድር ቀኒ። ድሕሪ ሰዓት 7 ናብ ትካሉ መጺኡ ኣብ ኣፍ ደገ ኮይኑ ንኹለን ብዓይኑ ኾለለን። ብዘይካ ሄለን ኩለን ነበራ። ራሄል ብቕድሚኡ ሕልፍ ክትብል፣ "ስምዒ እስከ፣ እዛ ቆልዓ ሕጂ እውን ኣይኣተወትን?" ከምዚ የላ ኣረጋጊጹ ኸብቅዕ ንራሄል ጽርጽር በለላ። "ኣይኣተወትን፣ ምናልባት ከኣ ተጸሊእዋ ኸይከውን።" ግምታ ተዛረበት። "ከይከውን ዋላ ተጸሊእዋ?" ክደግመሉ ዝበለቶ ደገመላ። "እዋ፣ ኣታ ዓመና፣ ግምተይ ተዛሪበ እምበር እንታይ ኮይና ደኣ ከመይ ኢለ ክፈልጥ?" ኣሕጺራ መለሰት። "ኪዲ ወንጫር፣ ተካል ትርኢት።" ኢዱ ሓፍ ኣቢሉ ወስ በላ። ራሄል እናሰሓቐት ካብ ቅድሚኡ ረሓቐት። ኣቶ ዘሙይ ዓቕሊ ክገዝእ ኣይከኣለን። መኪንኡ ልዒሉ ናብ ገዛ ብርሃኑ ተመርቀፈ። እንታይ እዋኑ ኣብ ገዛ ሄለን ምብጽሑ ንሱ እውን ተገረመ። ንቡር ጸንሐ እስትንፋሱ ብዘይተረድኦ ምኽንያት ህርመት ልቡ ዛየዱ እስትንፋሱ ተቐየረ። ኣዕሚቑ ንጹህ ኣየር ስሒቡ ረሳሕ ኣየር ንደገ ተፍኦ። ገዛ ተዓጽዩ ስለ ዝጸንሖ ክኹሕኩሕ ተቐሰበ። ሄለን ዝሑል ሙዚቃ ወሊዓ ኣብ ዓራታ ተጋዲማ ትሰምዕ ነበረት። ማዕጾ ቤታ ክኹሕኳሕ ምስ ሰምዐት፣ "መን?" በለት ነታ ድምጻ ልዒላ ዝነበረት ሬድዮ መንከይ ድምጺ እናተሓተት። "ኣነ እየ ሄለን።" ትፈልጦ ድምጺ ብደገ ኸቃልሕ ሰምዐት። ክትከፍቶ ግን ኣይመረጸትን። "መን ንስኻ?" ደግመይ ሓተተት። "ኣነ ዞሙ እየ።" መንነቱ ኣፍለጣ። ስሙ ምስ ነገራ ብዘይ ምውልዋል ክትከፍቶ ምዃና ተኣማመነ። "እንታይ ገይረካ ዘይትምሕረኒ እታ ሰብኣይ? በጃኻ ረሓቐለይ፣ ኣይከፍተካኒ።" ዞሙ ምዃኑ ምስ ፈለጠት ቁጥዕ በለት። እታ ክትርስዖ ትቃለስ ዝነበረት ናይ ዝሙት ቃንዛ መሊሱ ኣሰኻኸራ። ኣቶ ዘሙይ ዘይተጸበየ መልሲ ሰምዐ። "እዋ፣ እንታይ ደኣ ወሪድዋ እዛ ቆልዓ? ኣብ ክንዲ ደሃያ ክሓትትን ናፍቖተይ ከውፅእን ተገዲሰ ዝመጻኹስ ረሓቐለይ?" ምስ ነብሱ ተዛረበ። "ደሃይካ ክሓትት እኮ እየ መጺአ ሄለን፣ ክፈትኒ እሞ እቲ ዝኾንክዮ ክፈልጥ።" ክትከፍቶ ተማሕጸና። "ዝኾንክዎ የብለይን ዞሙይ፣ ኣይኮነን ገዛይ ከፊተ ገጽካ ክርኢ፣ ድምጽኻ ክሰምዕ ከለኹ እውን ቃንዛ ይፈጥረለይ ኣሎ።" ኣቕበጸቶ። ኩሉ ዝተሓዋወሰ ዞሙይ ሓንሳብ ነብሳ ምስ ረኸበ ገንዘብ መቂርዋ ባዕላ ክትሓቶ እዩ ዝጽበ ነይሩ። ሕጂ ግን በንጻሩ ገጹ ክትርኢ ከም ዘይትደሊ ትሕብሮላ። ክትከፍቶ እናተመነየ ደቓይቕ ተጸቢዩ ምስ ቀበጸ በታ ዝመጻ ብሕፍረት ተመልሰ። ኣቶ ዘሙይ እናንጸርጸረ ናብ ስርሑ ተመልሰ። ኣንጻዓንጾ ሄለን ነተን ካልኦት ሰራሕተኛታት ዝኣበስኦ ዘይብለን ክጸርፈንን ጸርጸር ክብለለንን ኣምሰየ። ከምኡ ዓይነት ባህርያት ስለ ዘይፈልጣሉ ሸበድበድ ክብላ ተካለን ኣምሰያ። ዓማዊል በብሓደ ክጸሩ ጀመሩ። እተን ወይተር ከኣ ናብ ምጽርራይ ኣተዋ። ኣቶ ዘሙይ ንራሄል ንኦፊሱ ጸውዓ። ራሄል ኣጸዋውዕኡ ዝኾነ ጸገም ኣጋጢሞ ከም ዘሎ ኣንፈተላ። "ደሓን ድዩ ሰብኣይ ሎሚ?" ኩለን ክምልስኦ ዘይክእላ ሕቶ ኣልዓላ። ብዘይካ ዘሙይ ዝኾኖ ወላ ሓደ ዝፈልጥ ኣይነበረን። "ናይ ደሓን ይግበሮ እምበር እንታይ ፈሊጠሉ ኢልክናኒ ኢኽን?" ሒዛታ ዝነበረት መወልወሊ ባይታ ኣጸጊዓ ኸደቶ። ዘሙይ ኣብ ኦፊስ ኮይኑ ናብዝን ናብትን ክመላለስ ጸንሓ። ሰላሕ ኢላ ብምእታው፣ "መጺአ ኣለኹ ዓምና።" ብጎባ ዓይና እናጠመተት፣ "እሂ፣ ዕውር ዶ ትፈልጥኒ ኢኺ ዘሙይ? ይርእየክ እንደ ዘለኹ።" ኣጓዕበዐላ። "ሰሚዕኪ፣ ስራሕኪ ምስ ወዳእኺ ኣብታ ትፈልጥያ ክጽበየኪ። ወዲአ ኣለኹ።" ሓጺር መልእኽቱ ኣመሓላለፈ። ራሄል ቅልጥፍ ኢሉ ተረድኣ። "ሓራይ ዓምና።" ካልእ ከይወሰኸት መሰስ በለት። ካብ ኣስራሕን ሰራሕተኛን ወጻኢ ንሱ ብገንዘቡ፣ ንሳ ብነብሳ ዓራት ዘራኽቦም ሰባት እዮም ነይሮም። ኣቶ ዘሙይ ኣብ በዓል ራሄል ፈቲኑ ዝተዓወተሉ መድረኽ ኣብ ሄለን ዘይምስርሑ ኣመና ተሓሳሰቦም። እቲ ኣብ ሄለን ክፍጽሞ ዝሓሰበ ድማ ናብ ራሄል ኣቕንዖ። ራሄል ግዜ ከይበልዐት ግምጥል ምባላ መሳርሕታ ገረመን። "መሓዝጂ፣ እዚ ሰብኣይ ዳ ደሓን ድዩ?" ሓንቲ ካብ መሳርሕታ ኩነታቱ ክትፈልጥ ተሃወኸት። "ባዕሉ ይፈልጥ ቋንቋን ከም ዘይጸዋዓኒ ኣቲ ተሰልቢጥኒ። መን ጸዊዕኪ መጺኺ ኢልኒ?" በለተን እቲ ናይ ክልቲኦም ስምምዕ ገምጢላ። "እዋ፣ እሞ ኸይዳቶላ?" ኢለን ተተሓሒዘን እዝኒ ዘደንቁር ሰሓቕ ፈነዋ። ስራሐን ምስ ዛዘማ ራሄል ናብቲ ሓሓሊፎም ምስ ኣቶ ዞሙይ ዝራኸቡላ ሆቴል ኣቕንዐት።